ቫኒሳ ዝተባህለት ሓንቲ ጥንስቲ ኣብ ክሳዳ ዝኾነ ሓደጋ በፂሕዋ ኣብ ከውታ ለይቲ ናብ ሆስፒታል ትመጽእ። ነዚ ዝረድኡ ዶክተር ድማ ኣብ ክሳዳ ናይ በረኻ እንስሳ ከም ዝነኸሳ ብምርዳእ ህይወታ ንምድሓን ላዕሊ ታሕቲ ክብሉ ይጅምሩ። እንተኾነ ግን በዝሕዝን ኩነታት ኣብ ተመሳሳሊ ሰዓት ሕርሳ ይመጻ። ዋላ እኳ ዶክተር ነቲ ቆልዓ ብግቡእ ከድሕንዎ ተኸኣሉ ናይ ቫኒሳ ነብሲ ግን ክድሕን ኣይከኣለን። ድሕሪ ብዙሕ ዓመታት ድማ ሓንቲ ሰበይቲ ንሓደ ቆልዓ ናብ ስጋ መዝሓሊ ሒዛቶ ትመጽእ እሞ እንተኾነ ግን ኣብዚ መዝሓሊ ክፍሊ ሓደ ዘይፍለጥ ገዛ ይረኽቡ። እዚ ቆልዓ ምስኣ ናብዚ ገዛ እንትኣቱ ኣብዚ ገዛ ዝኾነ ጣሻ ጠባይ ከም ዘሎ ይርዳእ። ካብኡ ድማ ኣብዚ ማእኸል ሓደ ናይ ደም ጠብታ ናብ ገጹ ይነጥቦ። እንታይ ከም ዝተፈጠረ ዘይትረድኦ ቆልዓ ናብ ላዕሊ እንትጥምት ብዘገርም ኩነታት ኣብዚ ዘለው ሰባት ኩሎም ቫምፓየር ስለ ዝኾኑ ናይ ደም መንጻግ ስነ ስርዓት ከካይዱ ይጅምሩ እሞ በዚ ድማ ሙሉእ እዚ ክለብ ብደም ይዕልቕልቕ። በዚ ዝደንገጸ ምሽኪን ሰብ ብመሬት እናተሰሓበ ንመምላእ እንትፍትን ሃንደበት ኣብዚ ክለብ ካብ ዘለው ሰባት ሓደ ደም ዘይለኽዮ እግሪ እንትርኢ ንእሽተይ ዋላ እኳ ተረጋግዑ። እዚ ሰብ ድማ ብሌድ ይበሃል። ብሌድ ማለት ቫምፓየራት ኣዝዮም ዝፈርሕዎ ሰብ እዩ። ብሌድ ሕጂ ድማ ናብኦም መፂኡ ናይ ጭካነ ስጉምቲ ክወስድ ይጅምር። ብዘለዎ ናይ ማርሻል ኣርት ክእለቱ ብዘለዎ ናይ ምትካስ ክእለቱን ዓቕሙን ተጠቂሙ ንሕድሕድ ሰባት መቕታል ይተሓሓዙ። እዚ መሳሪሕኡ ቫምፓየራት ንምብታን ዝተሰርሐ ብምዃኑ ካብ ናይ ቫምፓየራት ኣዕጽምቲ ወጻኢ ዝቐሪ ካልእ ነገር የለን። ኣብዚ ንዝነበሩ ቫምፓየራት ብግቡእ ድሕሪ ምጥንቓቑ ናብቲ ቦታ ኩን ዝተባህለ ናይዚ ክለብ በዓል ዋና ምስ ብዙሓት ጋርዱ ይመጽእ። እንተኾነ ግን ብሌድ ንኦም እውን መልሱ ተመሳሳሊ እዩ ነይሩ። ንቫምፓየራት ኢሉ ብዝሰርሑ መሳርሒ ምስ ወድኦም ንኩን ዝተባህለ ናይዚ ክለብ በዓል ዋና ኣብኡ ኣቃጺልዎ ይኸይድ። እዚ ድሕሪ ምፍጣሩ ድሕሪ 1 ሰዓታት ድማ ፖሊሳት ናብቲ ቦታ መጺኦም ዝተቓጸለ ኩንን ኣብ ፈለማ ተጨኒቑ ዝነበረ ሰብ ካብቲ ቦታ የውፅእዎም። ኩን ድማ ንመርመራ ነቲ ዝተቓጸለ ኣካሉ ናብ ሆስፒታል ይወስድዎ። ነዚ መርመራ ድማ ዝተመረጸት ካረን ዝተባህለት ዶክተር እንትኸውን ካረን ድማ ቀልጢፋ ኣብ መርመራኣ ሓድሽ ነገር ትርኢ። ኣብዚ መርመራ ማእኸል ድማ ኩን ብዘደንግጽ መልክዑ ናብ ህይወት ይምለስ እሞ ንካረንን መሳርሕታን ዘሊሉ ክሳዶም ይነኽሶም። እንተኾነ ግን ነዚ ከም ዝፍጠር ፈሊጡ ስለ ዝነበረ ብሌድ ቀልጢፉ ብምኻድ ደጊሙ ንዝተላዓለ ቫምፓየር ደጊሙ የጥቅዖ። እንተኾነ ግን ኩን ካብ ምስ ብሌን ምግጣም ምምላጥ ይሓይሽ ብምባል ካብ ሆስፒታል እግሪ ያውፅን ኢሉ ይሃድም። ብሌድ ድማ ካብኡ ኣብ መሬት ወዲቓ ሓገዝ እንዳለመለት ካረን ይሪኣ እሞ ገዲፍዋ ዋላ እኳ ምኻድ ተሓሰበ ግን ድማ ቆልዓ ከም ዘለዋ ምስ ነገረቱ በዘይ ዝኾነ ኩነት ሒዝዋ ካብ ሆስፒታል ይምልጥ። ኣብ መሕብኢ ቦታ እንትበጽሑ ድማ ካረን በዓላ ስሒታ ስለ ዝነበረት ናይ ብሌድ ዓርኩ ዊስለት ዝተባህለ ተቐቢሉ ናይ መርዚ መከላኸሊ መድሓኒት ክሳዳ ይወግኣ። እንተኾነ ግን መድሓኒቱ ከይሰርሕ እንተቐርዩ ቫምፓየር ተኾይና ብሌድ ንክቐትላ ይነግሮ። ብኻሊእ ገጽ ድማ ኣብ ሓደ ኣኼባ መግበሪ ቦታ ሓደ ቫምፓየራት ኣኼባ እንትገብሩ ንሪኦም። ካብ ማእኸሎም ድማ ድራጋኒቲ ዝተባህለ ሓደ ሽማግለ ብብሌድ ዝተፈጸሙ ሓደ መጥቃዕቲ ከብራርህ ይጅምር። ካብኡ ድማ ነዚ ናይ ቫምፓየር ክለብ ንክመርሕ ሓላፍነት ዝተዋህቦ ፎረስ ዝተባህለ መንእሰይ ይወቕፅዎ። ዝበዝሑ ናይዚ ቫምፓየር ሰባት ከም ማፊ ዓይነት ትካላት ዝሕልው እንትኾኑ የውሓድ ይዕበ ምስ ደቂ ሰባት ሓቢርና ድማ ክነብራልና ኢሎም እዮም ዝኣምኑ። ከም እኒ ፎረስ ዝበሉ ቫምፓየራት ግን ንደቂ ሰባት ክንገዝኦም ኣለና ኢሎም እዮም ዝኣምኑ። ምክንያቱ ፎረስ ካብ ቫምፓየር ዝተወለደ ሙሉእ ንሙሉእ ናይ ቫምፓየር ደም ዘለዎ እንትኸውን ገለገሊኦም ግን ናይ ደቂ ሰባት ደም ዘለዎም እዮም። እዚ ማለት ድማ ካብ ሰብ ዝነበሩ እዮም ናብ ቫምፓየር ዝተቐየሩ። ንጽብሒቱ ድማ ካረን ካብ ድቃስ እንትትስእ ንባዕላ ኣብ ሓድሽ ዝኾነ ክላስ ትረኽቦ። ሓደ ናብ መሳርሒ ዝበዝሖ መንደቕ ጠቢቓ ድማ ሕድሕድ ብኣትኩሮ ምርኣይ ትቐጽል። ካብቲ ክፍሊ እንትወፅእ ዊስሊ ንብሌድ ፍልይ ዝበለ መርፊ እንትወጎት ዓዚባ ብድንጋጽን ንምምላእ ትፍትን። እንተኾነ ግን ንዊስሊ ሪኦማ ስለ ዝነበሩ ቀልጢፎም ይሕዝዋ። ካብኡ ድማ ንካረን ዊስሊ ናይ ብሌድ መማኸሪኡን ናይ መሳርሒ በዓል ሞያ ከም ዝኾነ ንብሌድ ድማ ንኩሎም ቫምፓየራት ፍልይ ብዝበለ መሳርሕን ጨረራትን ምጥፋእ ከም ዝደሊ ይነግርዋ። ካብኡ ድማ ናብቲ ሕጂ ክትኸደሎ ዝሓሰበቶ ሆስፒታል ድማ እንተትኸይድ እውን ሕጂ ኩሉ ነገር ኣብ ኢድ ቫምፓየር ስለ ዘሎ ንከይትኸይድ እንዳኣመንዋ እዮም። ጽቡቕ ዕድል ኮይኑ ድማ ካረን ብሓሳቦም ተስማሚዓ ምምላጣ ደው ተብል። ካብኡ ድማ ንዊስሊ
ካረን ካብዚ ክትኸይድ ስለ ዝደልየት ዊስሊ ሓደ መሳርሒ ባሞ ይስንያ ብኻሊእ ገጽ ድራጋኒቲ ንፎረስት ክጎብንዮን ትኸይድ ፎረስት ሃፍቱን ገዚኡን ብምብኻን ናይ ቀደም ቫምፓየራት ኣፈ ታሪክ እንትምርምር ይረኽቦሞ በዚ ተግባሩ ድማ ሓሪቑ ብጽፍዒት ይሃርሞ ፎረስት ግን ነዚ ዝኾነ መልሲ ይሃቡን ነይሩ ብኻሊእ ገጽ ድማ ካረን ናብ ገዛ ኣብ ተኸደሉ ሰዓት ኣብ መንገዲ ክሳዶም ዝደነኑን ብፍላይ ድማ ኣብ ክሳዶም ውቃቶ ዘለዎም ሰባት ክትጠራጠር ትጅምር ናብ ውሽጢ ኣፓርታማ እንተኣቱ ድማ ክሪገር ዝተባሃለ ናይ ፖሊስ ኦፊሰር ኣብ ኣፓርታማ እንዳተጸበያ ትረኽቦሞ ንእሽተይ ድማ ድሕሪ ምዕላሎም ሃንደበት መጥቃዕቲ ከፍተላ ኦፊሰር ክሪገር ድማ ንቫምፓየር ከም ዘገልግልን ድሕሪ ሒደት ዓመታት ድማ ኩሉ ሰብ ናብ ቫምፓየር ንምቕያር ብኡ ድማ ሽልማት ንምርካብ ዝሰርሕ ከም ዝኾነ ንረዳ ካብኡ ድማ ካረን ዶክተር ስለ ዝኾነት እዩ ንመጻወድያ ደልይዋ ነይሩ ኣብ ሰዓት ግን ካረን ዊስሊ ብዛሃ መሳርሒ እንዳፈራርሐቶ እንዳሃለወት ብሌዲ መጺኡ ነቲ ፖሊስ ቀጥቂጡ ምስ ኣውደቆ ንካረን ኣብ ክሳዱ ዘለዎ ውቃጦ እንዳረኣዩ ንፎረስት ምክትታል ከም ዝጥቀምሉ ይነግራ ካብኡ ድማ ካብቲ ኣፓርታማ ውሪዶም ናይ ክሪገር መኪና እንትፍትሽዋ መኪንኡ ብደም ተመሊኣ ይረኽብዋ በዚ ድማ ብሌድ ንምፍርራሕ ሽጉጥ እንተውፅእ ካረን ኣብዚ ከተማ ዕግርግር ንከይፍጠር ብምባል ደው ተብሎሞ ኣብዚ ማእኸል ግን ነዚ ዕድል ተጠቂሙ ክሪገር ይምልጥ በዚ ዝሓረቐ ብሌድ ድማ ክሪገር ናብ መኪንኡ ተመሊሱ እስካብ ዝመጽእ ኣብ ካሊእ መኪና ኮይኑ ይጽበየሞ ካረን ድማ ምስኡ ኮይና ንምጽባይ ትሰማማዕ ምሸት ከባቢ ድማ ክሪገር መኪንኡ ንምውሳድ እንትመጽእ ኣብኡ ከባቢ እንዳተጸበይዎ ዝነበሩ ንብሌዲ ቀልጢፎም ክከታተልዎ ይጅምሩ ኣብ መጨረሻ ግን ክሪገር ናብ ሓደ ብቫምፓየር ዝመሓደር ክለብ ይኣቱ ዋላ እኳ ንብሌዲ ተኸታቲሎሞ ናብ ውሽጢ ንምእታው ትፍተኑ እዚ ዋርድያ ግን ንክኣቱ ይኽልክሎም ብሌዲ ድማ በቐሊሉ ሃሪሙ ካብ ቅድሚኡ ዘወር ምስ ኣበሎ ክሪገር ናብ ውሽጢ ዝርከብ ሕቡእ ምስጢራዊ መዝሓሊ ክፍሊ እስካብ ዝወስዶ ብሌዲ ኣብ ውሽጢ ዘለዉ ንኩሎም ዋርድያ ሓደ ብሓደ ይቃብጾም ካብኡ ድማ ንክሪገር ከይዱ ንፎረስት ሓደ ዘረባ ንክዛረቦ ምስ ገበርዎ ብሌድን ካረንን ነቲ ቦታ እንትፍትሽዎ ናይ ቫምፓየር ፋይላትን ስርዓትን ዝመርሖ ፐርል ብምባል ዝፍለጥ ሓደ መጽልኢ ቫምፓየር ይመጽእ እንተኾነ ግን ንክሪገር ኣሽንኳንዶ ክሰምዖ ንክሪገር ቀቲሉ ምስ ኣፍቃሪቱ ይከፋፈልዎ ካብኡ ድማ ንኩን ንብሌዲ ናብኡ ሒዝዎ ንክመጽእ ይእዞ ናብቲ መጽልኢ ቫምፓየር እንትንመለስ ድማ ኣፈለማ ምስ ንብሌዲ በዘይ ምስምምዑ ካረን ብጨረር ከተቃጽሎ ትጅምር እሞ ኣብ ሰዓት ግን ዝኾነ ምስጢር ከይሓብእ ስለ ቫምፓየር ዘለዎ ፕላን ይዛረብ ኣብ መጨረሻ ድማ ፎረስት ላምጓ ዝተባሃለ ናይ ቀደም ናይ ቫምፓየር ኣምላኽ ንምጽዋዕ ከም ዝሓሰበ ድማ ይጠቅስ ብኻሊእ ገጽ ድማ ብሌድ ካብ ናይ ሓበሬታ ማእኸሎም ሓደ ፍላሽ እንትሰርቕ ካረን ድማ ነቲ መጽላኢ ቫምፓየር ትቆትሎ ብኻሊእ ገጽ ድማ ብብሌድ ሓደ ፍሉይ መሳርሒ ተጠቂሙ ናብ ውሽጢ ክፍሊ ዘእቱ መንደቕ የፍርሶሞ ውሽጢ ድማ ኣዝዩ ብዘገርም መልክዑ ብናይ ቫምፓየር ናይ ቀደም ጽሑፋት ዝተመልአ እዩ ነይሩ በዚ ድማ እንዳተገረሙ እንዳሃለዉ ብሌዲ ሓደ ድምፂ ሰሚዑ ቆሊሕን ትብል ሓንቲ ኣብ ከቢድ ፍርሒ ዘላ ንእሽተይ ቆልዓ ይሪኦሞ ክሕግዛ ድማ ትሕት እንትብል እታ ቆልዓ እውን ቫምፓየር ስለ ዝነበረት ቀልጢፋ ክተጥቅዖ ትፍትን ኣብ ተመሳሳሊ ግዜ ድማ ኩን ምስ ብዙሓት ሰባት መጺኡ ካልእ ኩናት ይኸፍት እሞ ኣብ ሰዓት ግን ቁጽሮም ብዙሕ ስለ ዝነበረ ብሌዲ ምስዓር ይኸብዶ ናይ ኩን ሰባት ድማ ብዙሓት ኮይኖም ኣብ ኢዶም ሰኣተውዎ ኩን ሕነ ንምፍዳይ ዕድሉ ክጥቀም ይሓስብ እንተኾነ ግን ብሌዲ ሓገዝ ኣብ ዘድልዮ እዋን ንዌልሲ ንምጽዋዕ ሓደ መዳመጺ ኣብ እዝኑ ገቢሩ ስለ ዝነበረ ኣብ ደገ እንዳተጸበየ ዝነበረ ዌልሲ እዚ መንደቕ ብመኪና ብምፍራስ ይመጽእ ምስ ቫምፓየር ድማ ድሕሪ ንእሽተይ ናይ ተኹሲ ልውውጥ ምግባሩ ካረን ብሌዲ ዌልስን ኣብ ዝቦምቢ ብምጽማር ቀደመ መፈንድኡ ናብ ሓደ ዋሻ ዘሊሎም ይኣቱ እዚ ዋሻ ድማ ናብ ባቡር መንገዲ ዝወስድ እንትኸውን ካብኡ ድማ ንምሕላፍ እንዳተጸበዩ እንዳሃለዉ በበይ መጺኡ ከይተባሃለኩን ኣብ ልዕሊ ብሌዲ ዘሊሉ ብምድያብ ናብ ሓያል ባእሲ ይኣቱ ኣብዚ ማእኸል ድማ ዊስሊ ብናይ ጉሓፍ መፍሰሲ ጉድጓድ ረኺቡ እንተምልጥ ብሌዲ ድማ ንኩን ብሓይሊ ናብ ዝሓልፍ ዝነበረ ባቡር እንተጥብቆ ፍርቁ ገጹ ይቁረጽ ካብኡ ድማ ካረን ኣብ ከባቢኦም ዝነበረ ሰይፊ ንብሌዲ ኣልዒላ እንትህቦ ነዚ ዝረኣየ ኩን ድማ እግሪ ኣውፅን ኢሉ የምልጥ እሞ ነንካረን ድማ ብዙሓት ቫምፓየራት ይመፁ ከም ዘለውን ብምርዳእ ዘሊሎም ናብ ባቡር ብምእታው ይምልጡ ናብ ውሽጢ ድማ ምስ ኣተው ካረን ብሌዲ ናብ ባዕሉ መርፊ እንዳወግአ ሪኣ ብሌዲ እውን ቫምፓየር ከም ዝኸውን ክትጠራጥር ትጅምር ካብኡ ድማ ድሕሪ ናብ መሕቢኢ ክፍሎም ምእታዎም ዊስሊ ንካረን ስለቲ ዘሎ ሓቂ ነገር ይነግራ ናይ ብሌዲ ኣዲኡ ጥንስቲ እንዳሃለወት ብቫምፓየር ተነኺሳ ንብሌዲ ከም ዝወለደቶ ሓደ እዋን ድማ ዊስሊ ንብሌዲ ኣብ መንገዲ ረኺብዎ ክቆትሎ እንትጠብቆ
ዝኾነ ሰብ ኣብ ጎኑ ዘየለ ህፃን ቆልዓ ከም ዝኾነ ይርዳእ እሞ እንደኾነ ግን ብሌዲ ትክክለኛ ቫምፓየር ብዘይ ምዃኑ ናብ መዕበይ ወሲዱ ይደርብዮ። እዚ ማለት ድማ ብሌዲ ፍርቁ ነብሱ ቫምፓየር ፍርቁ ድማ ስብ እዩ። እዚ ድማ ሓደ ጥንካሬ ካብ መሃቡ ብተወሳኺ ዝኾነ ዓይነት ሓደጋ ዋላ እኳ ተብፅሑ መሊሱ ጥዑይ ናይ ምዃን ክእለቱ እውን ሂብዎ እዩ። ካብዚ ብተወሳኺ ድማ ካብ ካልኦት ቫምፓየራት ብተወሳኺ ፀሓይ ኮነ ጨረር ኣየጥቅዖን። ዝወስዶ ዘሎ መርፍእ ድማ ሕጂ ደም ንምስታይ ንከይላመድ ዝገብሮ መርፍእ እዩ። ብኻሊእ ገጽ ንፎረስ ንባዕሎም ብናይ ፀሓይ መከላኸሊ ክዳን ተኸዲኖም ንድራጋኒስ ዝተባሃለ ቫምፓየር ዓፊኖም ናብ ፀሓይ ዝወፀሉ ይወስድዎ እሞ ካብኡ ድማ ብፀሓይ ተቃፂሉ ንክመውት ይግብርዎ። ካብኡ ድማ ፍሮስት ናይ ድራጋኒት ኣስናን ንዝተረፉ ናይ ቫምፓየር መማኽርቲ ኣባላት የቅርቦ እሞ ምስኡ ሓቢሮም ዝሰርሑ 12 ፈቃደኛታት ይሓትት። ንፅቢሒቱ ድማ ካረን ናይ ውልሲ ምርመራ ብምድጋፍ ብሌድ ደም ንከይለምድ መዓልታዊ ካብ ዝውጋእ ዘላቂ ዝኾነ መፍትሒ ንምብፃእ ትውስን። ኣብ መጀመርያ ድማ ካረን ናይ ብሌዲ ደም ንፈተነ ናብ ባዕላ ምስ ወሰደት ብሌዲ ሓደ ተወሳኺ ኬሚካል ንክገዝእ ትልእኾ። ዊስለይ ድማ ደሙ ዝወሰደትሉ ናይ ካረን ቁስሊ እንትርኢ ናብ ቫምፓየር ንምቕያር ሓደ መዓልቲ ከም ዝቐረያ የፍልጣ። ብኻሊእ ገጽ ድማ ብሌዲ ናብ ዝስራእኹሉ ኣብ ዝወፀሉ ሰዓት ኣብ ማእኸል ከተማ ፎረስት ናይ ፀሓይ መከላኸሊ ተቐቢኡ ይጽበዩ። ካብኡ ድማ ፎረስት ብሌዲ ንከየጥቅዖ ሓንቲ ቆልዓ ከም መከላኸሊ ሒዛሞ ፎረስት ድማ ንብሌዲ ናይ ዕርቂ ሕቶን ተቕርበሉ። ብሌዲ ግን ናይ ቀደም ቫምፓየር ንምብፃእ ዝሓስቦ ዘሎ ከም ዝቀዋሞ ነጊሩ ሽጉጥ ኣውፅኡ ይትኩሰሉ። እንተኾነ ግን ፎረስት ነታ ቆልዓ ደርቢዩ ባዕሉ ድማ ይሃድም። ብሌዲ ድማ ቀድሚ ንፎረስት ምክትታል ናብታ ቆልዓ ከይዱ የድሕና እሞ ነዚ ድማ ተጠቂሙ ፎረስት ካብቲ ከባቢ ይምልጥ። ናብ ንካረን እንትንመለስ ድማ ቀድሚ ባዕላ ናብ ቫምፓየር ምቕያራ ዘድሕና ምድሓን ብምስራሕ ናብ ባዕላ እንዳወገእቱ እንዳሃለወት እንተኾነ ግን ብዘሕዝን ኩነታት ፎረስት ምስ ዓጀብቱ ናብዚ ቦታ መፂኦም ንዊስሊ በመቕታል ንዓ ሒዞሞ ይጠፍኡ። ድሕሪ ንእሽተይ ፃኒሕ ድማ ብሌድ ናብ ገዝኡ እንትምለስ ዊስሊ ክመውት ኢሉ ይረኽቦ። ዋላካ ዊስሊ ኣብ ክሳዱ ከቢድ ዝበሃል ሓደጋ ተበፅሑ። ኣብ መጨረሻ ግን ብሌድ ኣብ ዝሓለፈ ሒዝዎ ዝመፀ ፍላሽ ከም ዝረኣዮን ሕድሕድ ናይ ፎረስት ፕላናት ከም ዝፈለጦ ይነግሮ። ፎረስት ዋላ ፀሓይ እንዳነኽኦ ዘይጉዳእ ቫምፓየር ምዃን ከም ዝደሊ ነጊሩ እንተኾነ ግን ዊስሊ ብወገኑ ቫምፓየር ክኸውን ከም ዘይደሊ ነጊሩ ኣብዚ ንክቆትሎ ይልምኖ። ብሌድ ድማ ናይ ዓርኩ ቃል ብምቕባል ንዊስሊ ምስ ቆትሎ ብዝሒ ዘለዎ መሳርሒ ተዓጢቑ ንፎረስት ሕነ ንምፍዳይን ንካረን ድማ ንምድሓን ይለዓል። ድሕሪ ንእሽተይ ፃኒሕ ድማ ብሌድ ኣብ ናይ ፎረስት ዋና ቢሮ ብምብፃሕ ኣብ በሪ ዝነበረ ሓለውቲ ቀቲሉ ናብ ውሽጢ ኣቱ። ድሕሪ ናብ ውሽጢ ምእታው ድማ ክልተ ማርሻል ኣርት ክእለት ምስ ዘለዎም ናብ ሓያል ግጥም ይኣቱ እሞ ድሕሪ ንእሽተይ ግጥም ድማ ብሌድ ብዝሓዞ መሳርሒ ንክልቲኦም ይቆትሎም። ካብኡ ድማ መጨረሻ ናብ ፎረስት ክፍሊ እንተኣቱ ብሌድ ሓደ መደንገፂ ነገር ይርኢ። ንሱ ድማ ኣዲኡ ይሪኣ። ኣዲኡ ድሕሪ ብሌድ ምውላዳ ብዙሕ ከይፀንሐት እያ ነይራ ናብ ቫምፓየር ዝተቐየረት። ንኣዲኡ ዝነኸሳ እውን ፎረስት እንትኸውን ሕጂ ድማ ንዑ ከም መገልገሊት እያ ዘላ። ኣብ ሰዓት ፈዚዙ እንዳሃለዎ ፎረስትን ዓጀብትን ብምምፃእ የጥቅዕዎ። ካብኡ ድማ ንብሌድን ንካረንን ናብ ቤተ መቕደስ ይወስድዎም። ኣብኡ ድማ ብሌድ ብማይ ፃምእ ዝተለዓለ ንባዕሉ ምክልኻል እውን ኣዝዩ ከብዶ። ፎረስት ድማ ብሌድ ሒዝዎ ዝነበረ ቫምፓየር ንምቕታል ዝጥቀሙሉ መሳርሒ ምስ ደርበዮ ንብሌድ ንኣምልኾ ስርዓት ንምጥቃም ናብ ሓደ መስቀሊ ክፍሊ ወሲዱ የንጠልጥሎ። ብኻሊእ ገጽ ድማ ንካረን ናብ ሓደ ብናይ ደም ፃምእ ናብ ዞምቢ ዝተቐየረ ቫምፓየር ይደርብይዋ። ኣብ ሰዓት ድማ ካረን ንባዕላ ንምድሓን ነዚ ዞምቢ ክትበኣስ ተጅምር እሞ ብኻሊእ ገጽ ድማ ብሌድ ንኣምልኾ ስነ ስርዓት ምስ ተዳለወ ኣዲኡ ድማ ናብኡ ብምቕራብ ብናይ ቫምፓየር ሓሳብ ተዘይተሰማሚዑ ናብቱ ኣዲኡ ከም ዘይትኸውን ነጊራቶ ትኸይድ። ካብኡ ድማ እቲ ዝነበሮ ገዛ ይዕጾ እሞ ናይ ብሌድ ደም ድማ ክወስዱ ይጅምሩ። ብኻሊእ ገጽ ድማ ፎረስት ናይ ቫምፓየራት መማኽርቲ ኩሎም ኣብዚ ቤተ መቕደስ ከባቢ የስልፎም እሞ ኣብዚ ማእኸል ግን እቲ ሓደ እዚ ነገር ስለ ዝተረድኦ ንምቅዋም እንትፍትን ናይ ፎረስት ኣፍቃሪት ቀልጢፋ ትቆትሎ። ናይ ብሌድ ደም ድማ ናብ ፎረስት ሓዊሱ ናብ ኩሎም መማኽርቲ ምንጣብ እንትጅምር ሓያል መብረቕ ይመጽእ እሞ ንኩሎም መማኽርቲ ቀቲሉ ሓይሎም ኩሉ ናብ ፎረስት ይኸይድ እሞ እዚ ድማ ኣብ መጨረሻ ናይ ቫምፓየር ኣምላኽ ንክኸውን ይገብሮ። ናብ ካረን ትምለስ ድማ ብዝተሰኻዕ ኩነታት ምስ ኣምለጠት ንብሌድ ትረኽቦ እሞ ካብ ዝተኣሰረሉ ትፈትሖ። እንተኾነ ግን ብሌድ ብዙሕ ደም ኣውፅኡ ስለ ዝነበረ ዓቕሙ ሙሉእ ብምሉእ ብምድኻሙ
أبناء كارن كساد زنبرة فاشا بمفتاح كابنا تادم نشتي نكوسد تقبرو كابو دما قديمان بعلا بزوقاتو ملحانت مغنيات بعلا نا فامباير كتغير يدخل النيرا كابو دما بليد دقيمو حيل بمحداس نكونات نبعلو يدالمو أبس عدمو عديو مسيام مس بليد نمقطام انتفتنتكوا بليد جن بزي زخون رحرح قتلو نابكا زالي علامو يخيد كابو دما كابيت المقدس انداوز اندهالو كون دون مبال تفتنكوا بليد أبسكن وشتي كسادو قوريتي دربيو زرخبو دم دما كاوتعي سبب مهانو أزيو حيل سلزهابو زرخبو سواد دما غزاكي وصدلو خلمي قتلهم بخالي قز دما كارن مسناي فورس سبيتو تراخيبا بمسارع نكتت قعد فتن انتخونه جن إذا فامباير فتان سلزنه برد كتهرماي كالتن كابو دما ويسري بزهاها مدحاني تتكيما إذا فامباير عزز بغتا ساعات نبافا نسيقات لا تقتلا بخالي قز دما بليدي مسفورس تراخيبهم كلتيوم ناو حيال ناي سيف قطمي آتو انتخونه جن ولا كوا بليدي نفورست عبستف لالي بوتا تقورسو فورست بزروخه بحدش حيل مخنيات منم كم زي تفتره نابزنا بورنا تملسه قطمي قصل كابو دما قديمو بليد حزو زنبرمو جندما فورست زدربو يمدحان فرخيبو نفورست عبو زحبوتا يوقومو عبناي فورست نفس دما بزح زلو مدحاني سلز توقع كم عمبابا بتنتن يبل دحري زخول نجر دما بليدن كارنن بسلام مسوسو كارن نبلين نتحدش سرحاتو مدحانيت نكتوغو فقادو تحتو مغنياتو إز مدحانيت نحوارو فامباير نكي تخوني زقبر انتخونه جن حجون بازا حيليو نزاكة ما كحلوا زدلي كابود ما فيلمنا بليدي فامبايرات نحانت سبيت ناتك عوارخيبو انداقتو لمن دار انا فيلمنا بزتودا اسكاب حجي نزتخطت روم ندامسكنخو انا بزك في الليكم سابسكرايب مقبراي ترسعيهم